እዛ ሕቶ እዚኣ ብዙሓት ሰባት እያ እተደናግር። እንታይ እያ ትብል እዛ ሕቶ ብሕጽር ብዝበለ፣ ሰለስተ ሰባት ናብ ሓደ ሆቴል ይኣትዉ እሞ ወናኒ ሆቴል ንጻንሒቶም ዝኸውን ሕሳብ 30 ዶላር ምዃኑ ስለ ዝነገሮም ነፍሲ ወከፍ ሰብ ንዋና ሆቴል 10 ዶላር ከፈሎ። ዋና ሆቴል ነቲ ገንዘብ ተቐቢሉ ኣብቲ ናይ ገንዘብ ሳጽን ኣቐመጦ። ድሕሪ ምሸት እቲ ዋና ሆቴል ጌጋ ከም ዝፈጸመ ስለ ዝተረድአ ነቶም ሰለስተ ኣጋይሽ 25 ዶላር ጥራይ ከኽፍሎም ከም ዝነበሮ ይግንዘብ። ካብቲ ናይ ገንዘብ ሳጽን 5 ዶላር ኣውጺኡ ነቲ ሰራሕተኛ ነቲ ገንዘብ ናብቶም ኣጋይሽ ክመልሶ ሓበሮ። እቲ ሰራሕተኛ ናብ ክፍሎም ኣብ ዝኸደሉ እዋን ነቲ ገንዘብ ኣብ መንጎ እቶም ሰለስተ ሰባት ብማዕረ ክመቕሎ ከም ዘይክእል ይግንዘቡ እሞ እቶም ኣጋይሽ ንክፍሎም ዝኸውን ዘይቅኑዕ መጠን ገንዘብ ከም ዝኸፈሉ ስለ ዘይፈለጡ እቲ ሰራሕተኛ ንነፍሲ ወከፎም 1 ዶላር ጥራይ ክህቦም ነቲ ተወሳኺ 2 ዶላር ከም ቲፕ ኣብ ጅብኡ ክእትዎ ወሰነ። ንነፍሲ ወከፍ ጋሻ 1 ዶላር መለሰሉ። ስለዚ ነፍሲ ወከፎም ንክፍሎም ዝኸውን 9 ዶላር ከፊሎም። ብድምር 27 ዶላር። 27 ዶላር ምስቲ ቲፕ ዝወሰዶ ደሚርና 29 ይመጽእ ኣሎ ማለት እዩ። እቶም ኣጋይሽ ግን ኣብ መጀመርያ 30 ዶላር እዮም ከፊሎም። 1 ዶላር ኣበይ ጎዲላ? እዛ ሕቶ ነዚኣ እያ ትመስል። ኣብ ዝመጽእ ቪድዮይ ንዓኣ ዝኸውን መልሲ ሒዘ ክቐርብ እየ።